ولكن هذا هو مسلما كنت اقول لك
ናይ ሓዘን ናይ ጓሂ ኣትመስል ለ ከም ገለ ንድሕር ናይ ሓዘን ናይ ጓሂ ኮይና በዚገርካ ጎጎጎጎ ኣብለኒ ከተ ክረዳእካ ቅርብቲ እየ ስምዐ ዶ ብልጭ ሓደ ነገር ተሓተኪ እዚ ምስላታት ኣብየ ናይ ጎደና ተደርቢ እዩ ዝፀንሐክ እዚኣ ጥራይ ንገር ምስ ሓንጎላ ኣሎ ቆብ ብልሒ ቆብ ቆብ እንድሕር ክትሓና ጥደሊኻ ድሕር ክትሓና ጥደሊኻ ምስላታት ተደሊኻ ቀሽ ክፈል ክህበካ ክእል እዩ ሓዘን ወይ ናይ ጓሒቲ ኮይኑ ጎረቤትከ የ ብዝጎጎ ኣብለኒ ከተፍ ክረደካ ቅርብቲ እየ ቅርብቲ የብለካ ኣሎ ንገዛይ ክትቀትኩ ትብል ዓባይ ኣንጭዋ ኣምፅአ ስኮባ ገይረ ቀትል ያ ኣሎ ኣንጭዋ ካብ ገዛይ ናብ ገዛ ካኣት ካብ ገዛኻ ሞታ ተጋግያ ካብ ገዛ ኸ ናብ ገዛይ ክትኣት ካብ ገዛኻ እኽለማይ ስለዘየለ በዓላ መፃወዲ ኣትያ ብጥሜት ጋሕ ክትብል እያ እምበር ዶ እዘን ወረቃቅቲ ሓመድ ከይትገብራ እንተጠንቀቅ ንሽ ሃራ ይቀኒ ወረቃቅቲ ሓመድ ከይተስሕኖ ደሓን ይቀኒ የለ ይብልጫ ተጠንቀሉ ወረቃቅቲ ሃራ ኪድ ካብ ቤት ማዕተ ምሲላ ስሞን ስሞን እሞ እንታይ ክብለካ ደሊላ እታ መፅሓፍ ኣንቢብያ እንዴ ብጣዕሚ ፅቡቕቲ መፅሓፍ እያ እዚ ብዛዕባ እታ መፅሓፍ ክንዘባረብ ተኽኢልካ ሕጂ ትመፅኒ ማስሎሚ ዋ በካ ሕጂ ሃራ በካ ፅቡቅ ፅቡቅ ክፅበየከ ኒኒ ኣቦ ሰዓት ኣኪል ንኸይደበል ዝወደይ መንገዲ የማን ምርሓኻ ፅኑዕ ዕርግፅካ ተዛረብካ ይቐለን ድረገፅካ የሎም ሎም ግበረልካ ዝወደይ ብሰላም ምፃእ ብሰላም ምፃእ ዝወደይ ብልጫ ኣይትሰከፍ ቅድሚያ ክሰናበተካ ስለዝደሎ ከይ ኣቦ ኣቦ ኣይትሰከፍ ማለት ሲ ይርዳኣኒ ኣነ ኣብ ጥሩሑ ገዛ ምስ ቀራን ላም እንዴ ዝገድፈካ ዘለኹ እወ ኣይትሰከፍ ከም ሰራሕተኛኻ ንጎረቤትካ ንመጠን ድላይ ከኣዝዛ ክሰምዐካ ሳውን ፈቓደኛ እወ ከይትስከፍ ኢለ ከይደ ከይደ ኣነ ኸዓ ተስፋ ኣለኒ ካብቲ ዝገሽኮ ምስ ተመለስኩ ፅቡቓት መወፅ ክማልአልኪ ተስፋ ገብር ከይደ ኣቦ ሓሳባስምኦነይ ሓንሳብ ጥራሕ ሳንጠኻ ጠቕሊልካ ምውፃእ ኣይኮነን ድኽነትን እዛ ጠጠም ምስ ወረቐትን ሒዝካልና ውፃእ ይቐኒ የለይ ክብረት ሃበለይ